ንዕማ ሓንሳብ ቁሩብ ይሶም ይኽእልና ቁሩብ። ወይ ቀስ በል በል፣ ቀስ በል ከይተውድቐኒ። ሓንሳብ ዝጣሕተን ኮን ወናይ። ዋይ። ክነግረኪ፣ እንታይ ኮንክ ኣለኺ? ንስኣል እንዲና ደለና፣ ካብ ማእስኸል ስእሊ ተውፃኒ። እንታይ ኮንክ ኣለኺ? እንታይ ኮይነ ለካ? ዋ። ክነግረኪ። እዋ። ከም ዘኾረኺ እፍለጥ ኣሎ፣ ብዙሕ ኣይትሓድዮ። እንታይ እንታይ ትብለኒ ዘለኺ? ገፀይ እንታይ ኮይኑ? ገፅኪ ትብለኒ። ኣነ ገፅኪ ፈልጦ ፍሹኽ ምዃኑ። እንታይ ገይረኪ? ንስኣል ኣለና፣ ከም ሰበይ ንስኣል ኣለኹ፣ ስሕቕ ኣለኹ። እንታይ ኢኻ ትኸውን ትደልየኒ? ኣይትስሕቅን ኣለኺ። ትስኣል ኣለኺ ግን ኣይትስሕቅን ኣለኺ። ኣነ ዲኹ ኣኾሬኪ? እንታይ ገይረኪ? ኣኾሬ ኢለካ? ኣኾሬኻኒ ኢለካ? ክትብለኒ እኮ የብልክን። እሞ እንታይ ግበር ኢኻ ትብለኒ? ዋ። ስምዒ እሞ ነግረኪ። እሰምዕ ኣለኹ፣ ሱቕ ኢልካ። ኣሕዋትና ኣይነባላሽወሎም። ሕጂ ንዘራረበሉ ሰዓት ኣይኮነን፣ ኪድ ይጽበዩና ኣለዉ። ክንረክቦም ኢና። ከምዚ ኢልና ክንውዕል ኣይንኽእልን ኢና። ንምንታይ ዳ ኣነ ኮይኑ ኣኾሬኪ ይቕረበ ልብለይ። ኣዎይ ዘረባ፣ ሱቕ ኢልካ ዘረባ ደሊኻዮ እምበር ምንም ዝኾንክዎ ነገር የብለን። ሕጂ ንኺድ፣ ግዜ ከደና ኣሎ፣ ንኺድ ሱቕ ኢልካ። እንታይ ዘይትኾኑ እሞ ምፈለጥኩኹ ድማ ኣነ ፈልጠኪ እንዴ። እሞ እንታይ ኮይነ? እንታይ ገይረኪ? ኣይበልኩኻን። ሕራይ መን ኣኾሪኩ? ማንም፣ ንምንታይ ሰብ የኹርየኒ? ኣብ ሎሚ በፂሑ ድዩ ሰብ ዘኹርየኒ? ዋ። ስምዒ እንዶ፣ ከም ዝኾርኹ እሞ እፈልጥ ኣለኹ እኮ። ዝኾን ክሕሎ ይንኽእል ኢና። ኦይ ኣማን፣ እንታይ መዓልትና ኣይተበላሽውልና። መዓልትና ኣይተበላሽውልና? ኣነ የበላሸልኩም ኣለኹ መዓልትኹም? ኮሪኽ ኣለኺ። ንሱ ትኾሪኽ ኣለኺ፣ ኣነ ኮሬ ጽቡቕ ዓይነት ክንሳል ኢና። መሲልካ እምበር ኣይኮረኹን። ሕጂ ንኺድ፣ ዘረባ ኣይተብዝሕ፣ ግዜ ኣይንውሰድ። በጃኺ ኢለኪ። ኦይ ንዓ በጃኻ ንኺድ። እዋይ ድኻም፣ እግረይ ሞይተ፣ እግረይ ሞይተ፣ እዋይ። ውይ፣ ስምዒ ዶ ልጁ? እወ፣ እንታይ ኮንክ ዘለኺ? እንታይ ኮይነ ለካ? ወለ። ዋ። ሕጂ እኮ ኣኺለ ስጋዕ እቲ በፂሑ ዘሎ። በጃኻ ግደፈኒ፣ ክቆይ ሞይተ ኣለኹ፣ ደኺመ ኣለኹ። እግረይ፣ ኩሉ ነገር ባዕሉ ፈልጥ ናይ እግርኺ። እንዴ? ዋይ፣ ዋይ። መዓልትና ኣባላሽኽና ውዕል። እንታይ ገይረኪ? ናይ መን መዓልቲ? እንታይ ኮንክ ሓራይ ትዛረቢ? እንታይ ኮይኑ? እንታይ ግበሪ ኢኻ ትብለኒ? ነጊረካ። ምንም ኣይኮንኩን። መርዓ ድዩ? እንታይ ነው ውዒልና? ኦይ። እንታይ ነጊርናኪ? ኦይ። እንታይ ገይረኪ? ሓራይ ተዛረቢ፣ ንገሪ፣ እንታይ ገይረኪ? እንታይ ጉዲለልኪ? ምንም ጎዲሉኒ ይበልኩን። ሕጂ ደኺመ ኣለኹ፣ ግደፈኒ። ኩላህና ደኺምና ኣለና። ኣብቲ ድኻምና ግን ሕርቃን ወሰኽልና። በቃ ኺዲ። ዋ፣ እንታይ እዚ? ዳዲ! ቹቸይ፣ ከመይ ኢልኪ? ሃይ ዳዲ። How's the wedding? ከመይ ኢልኪ? ጽቡቕ። ሃይ፣ ሃይ፣ ከመይ ኢልኪ? ከመይ ኢልኪ? እንታይ ትገብር ኣለኹም? You know, watch, eat, sit around. Yeah. ተደሪርክን? What? Alright. So how's the wedding? ጽቡቕ። ደኺምና እምበር ጽቡቕ እዩ። Okay. You feeling okay? ዋ፣ ደሓን። Yeah, you look tired. Where are you by yourself? ማማ ኣባይባ። ማማ ኣባይባ ደቀስላ። ጸውዐ፣ ጽዋዕ ክሎ ባባ ነበለ። You wanna go watch a movie? ንቆርብ ንሕና ብስኻ። Oh, okay. ኣነ እዚኣ ተማልያ። Bye. Alright. Bye. ኡፍ፣ ወይ ድኻም ሞይትና። ናብ መኸፈሊ? እንታይ ኮን፣ እንታይ ኢልካኒ ኢኻ ጸዊዕኻኒ? ኣነ ደኺመ ኣለኹ ሕጂ። በይነይ ጸጥ ኢለ ከምስ እየ ዝደሊ። ግደፈኒ። ነግረኪ። ሰብ ስጋዕ ዝዕዘበና ኮሪኽ ኣለኺ። እዚ ክንኮርሖ ንኽእል ኢና። ክንደይ ሻዕ እየ ድነግረካ? ድኾረኽዎ ነገር የብለይን። በቃ ምንም ዘረባ የድለየንን ምሳኻ ዘረባ። ብዛዕባኡ ኣይንዛረብን ኢና። ከም ዝኾረኽ እሞ ፍሉጥ እዩ። እዘን ቆልዑት ከይተረፋ እየ ተረዲእወን። እንታይ ኮይነን ኢለን ዶ? ካብ መዓስ ኢኽን ዓኺ ከምዚ ሙሉእ መዓልቲ ወፂኺ ውዒልኪ ሰላም ከይብልክየን ትኣትዊ? ኣበይ ክኸዳ ኣለዋ እንዴ? ቲቪ ሪኣ ኣለዋ፣ ሰሚዐን። ምሳዕ ትኽሪ ኣይረኣኽየንን። እሞ እንታይ ኮ ይኾና? ደሓን ኣለዋ። ናይ ቆልዑት ኩሉ ሰብ፣ መሓዙትና፣ ኩሎም ኣዕሩኽትና፣ እንታይ ኢኻ ጌርካያ? ኣነ ከም ዝበደልኩ እዮም ዝወስድዎ ዘለዉ። እዋ፣ መን ኢልካ? ንዓይ ዝበሉኒ። ኣነ ግን እብለካ ኣለኹ፣ ምንም ኣይኮንኩን፣ ግደፈኒ፣ በይነይ ክኸውን እየ ደደሊ። ንምንታይ በይንኺ? ካብ መዓስ በይንኺ ክትደሊ? ሙሉእ መዓልቲ ደኺመ ውዒለ። ኩላትና ደኺምና። በቃ ደኺምና እሞ። ከም ዝኾረኺ ብርግጽ እፈልጥ ኣለኹ። ሓቲተኪ ድማ ምንጋር ኣቢኽኒ። መጀመርያ እቲ ፕሪንሲፕልና ኣሎ ኣብ ዘለዎ። ኮሪና ኣይንሓድርን ኢና። ዘረባ ከያ እዚኣ። ምስ ኩራና ኣይንሓድርን ኢና፣ ከይፈታሕካ ኣይንሓድርን ኢና። ሕጂ ተዛረቢ። ኣነ እንድሕራ ኮይና ኮሬኪ ከምዚ ጌርካ ንበሊ። ሰብ ኣብቲ መርዓ ተበዲሉኪ ከምዚ ገይሮም ንበሊ። ወላ ሓንቲ ይግበርካን ኣይትበሊ። ኮ ከም ዝኾረኹሞ ኣብ ገጽኩ ንፍለጥ ኣሎ። ናይ ብሓቂ ምንም ኣይፈለጥኩን ዲኻ ትብለኒ ደለኻ? ኣይፈለጥኩን። እዚ ኸማን የሕርቐኒ ኣሎ። ሙሉእ መዓልቲ ካብ ንኣቱ ሓቲ ነግረኪ፣ ካብ ንጎ ትሒዛ ኣነ እንታይ ገይረ ኢለ ከሰላስለ ውዒለ። ብፍጹም። ምስ ኣተኹ እንታይ ገይረ እያ? ቁሩብ እስኪ ሕሰብ፣ ቁሩብ ሕሰብ። እንታይ ኩርያ ይኽእል ኢልካ ትሓስብ ዶ? ቁሩብ እስኪ ሕሰብ። እንታይ እሞ ክሓስቦ እዚ? እንታይ እሞ ኣብ መርዓስ እንታይ ዶ እስካዕ ክንዲ ዝኾርስ እንታይ ክብላ እሞ? እንታይ ፈሊጠ? ደይትሓስብ፣ እሱ እንድዩ ሽግር፣ ደይ ምሕሳብ። ክነግረኪ፣ ንገርኒ። ክትዛረብ ትኽእል እንዲኺ። ከምዚ ኮይነ ኮርየ ኣለኹ በሊ። ናይ ብሓቂ ትደሊ ዲኻ? ተዘይደሊ እሞ ከም ደይፈልጥ ንምንታይ ኢኻ ደይትኸውን? ኣብ መርዓ ምስ መጸ ዓመት ዓመት እዚ ዘረባ ክደግመልካ ኣለኒ? ክንደይ ሻዕ፣ ክንደይ ሻዕ ሰለስ ኣብ መርዓ ምስ ዝመጸ ኩሉ ሻዕ፣ ኩሉ ሻዕ የልዕለልካ፣ ግን ንኣኻ ምንም ኣይርድኣካን እዩ። መርዓ ውዒልካሲ ንሓንቲ ሰከንድ እንኳን ኣይሓሰብካን። ብዛዕባ መርዓ ገለ ሓሲብካ ናተይ ጥኒ ጉዳይ ጥራይ ትገብሮ በቃ። መርዓ ገለስ ምንም፣ ምንም ፈጺምካ፣ ፈጺምካ ደይትሓስቦ። ከም ደይምልከተካ ኢኻ ትኸውን። ብዛዕባ ምንታይ ተመሊስና ብዛዕባ እዚ ክነዕልል ዲና ከደሊኻኒ? ክንደይ ሻዕ፣ ክንደይ ሻዕ ተዛሪበ ዘረባ ጥራይ ኮይኑ ይተርፍ ኣሎ። ኣይተድክመኒ ሕጂ። እንታይ ክትብል ኣለኺ? ብዛዕባ ምንታይ ክዛረብ ዘለኺ? ብዛዕባ ምንታይ? ሰላም ርኢኻያ? ርእያ እወ። እወ፣ መርዓ ጌራ፣ ቬሎዋ ጌራ፣ ጽቡቕ ውዒላ፣ ስእላ ተሓጒስና። ንደቃ፣ ንደቂ ደቃ ተርእዮም ገለ ነገር ኣለዉ። ኣነ እንታይ ኣለኒ? እስኪ፣ እስኪ፣ እስኪ እንታይ ኣለኒ? እሱ እኮ እዩ ደይርድኣካ። ኣነ ቬሎ ገይረ ከም ሰበይ ተሳኢለ፣ ስእለይ ምስ ቤተሰበይ ተሓጒሰ ከሕልፍ እደሊ። እሱ ግን በፍጹም፣ በፍጹም፣ በፍጹም እዩ ደይስቆረካ። በፍጹም ከም ደይምልከተካ ኢኻ ጭራሽ ደይትሓስቦ። በስመ ኣብ። ኣነ ድማ ስምዒ። ክገድፎ ደሊ፣ ምስ ረኣኹ ግን በቃ ኣይኽእልን እየ። I can't፣ በቃ። ስምዒ ነግረኪ። ሕጂ ደቅና 11፣ 12 ገይረንሲ መርዓ ንሕና ክንገብር? ንምንታይ ደይ ንገብር? ሰብ ከ እንታይ ክብለና? ብዛዕባ ሰብ እንታይ ገድሸኒ? ኣነ ቬሎ ምኽዳነይ ምስኣለይን ጥራይ እየ ዝደሊ። ንደቀይ ድማ ክዳነይ ደርእዮም ገለ እደሊ እየ። ንቤተሰበይ ስእለይ ከርእዮም እደሊ እየ። ቬሎ ተኸዲነ። ኣብ ዝኸድክዎ ገዛ ናይ መርዓ ስእሊ ኣሎ። ኣብዚ ገዛ ስእሊ ኣለና? የብልናን። ሓዳር ጌርና ሰለስተ ቆልዑ ወሊድናስ ሕጂ መርዓ ኢልና ክንሓስብ? ንምንታይ ደይ ንሓስብ? እንታይ ኮይንና ዲና? ኣሪግና፣ ኣሪግኪ ዲኺ ትብለኒ ደሊ? ኣሪግስ ኣይበልኩን። እሞ መርዓ ደይ ሓስበሉ ጉዳይ እንታይ ኣለኒ? እቲ ቅድም ክኸውን ዝግብኦ መርዓስ ሕጂ ተመሊስና ደቂ ሰለስተ ምንም ሽግር፣ ደቅና ቬሎ ተሓዝቲ ኮልና ኣላ። ምንም ጽቡቕ፣ እንታይ ሽግር ኣለዎ? እስኪ ንገረኒ፣ እንታይ ሽግሩ? ደይግበረሉ ምኽንያት ኣይረኣየንን እዩ። ኣብ ቬሎ ክኣቱ ክእል እየ፣ ቬሎ ክደን ይኽእል እየ፣ ከም ሰበይ ስኻም ምንም ኣይጎድለናን እዩ። እንታይ ይጎድለና? እዚኣ ኣነ ይውዕላኒ። ንምንታይ ከ ደይ ትውዕሎ? እንታይ ይጎድለና? እስኪ ሕጂ ንገረኒ። ሰለስተ ቆልዑት ንመርዓ ዝበጽሓ ደቂ ወሊዳስ ኣነ ክምርዓው? እንታይ እዩ ሽግሩ? ቅድሚ ሕጂ ኣይተገብረን እኮ ኣይኮነን። ስኻ እኮ ኣይኮንካ መጀመርያ ትገብሮ ዘለኻ። ገይረን ተመርዔን ኣለዋ፣ ብሰላም ድማ ናብረአን ይነብራ ኣለዋ። እሞ ኣነ መርዓት ምስ ረኣኹ ከም ዝኸውን ዲኻ ትደልየኒ? ብዝረኣኽዎ ኣነ ድስምዓኒ ፍርቁ ከማን ኣይገለጽኩዎን። ሕረር ኢለ ውዒለ እወ። እንድሕር ፈሊጥካዮስ ቅንዕ ኢለ ውዒለ። እስኻ ዘይርድኣካ ሓደ ነገር ኣሎ። ሓንቲ ጓል ኣንስተይቲ ገና ህፃን፣ ገና፣ ገና ህፃን ኮላ ህልማ እዚ እዩ። ገና ገዛ ገዛ ክንፃወት ከለና ቬሎ ተኺድና ናይ ፀዋታ ሰብኣይን ሰበይትን ኮይና ገለ ገለ ካብ ህፃንነትና ኣብ ውሽጥና ዘሎ ነገር እሱ እኮ በቃ ድሊት ግበር እዩ ኢኻ ትብለኒ ደለኻ። ደየለ ነገር ኣብ ኩሉ ደቂ ኣንስትዮ ዘሎ ነገር ሲ ኣነ በይነይ ደይገብሮ ነገር እንታይ ኣሎ? እዚ ናይ ኩሉ ሰብ ሕልሚ እዩ። ገና ፍጥረ ክንብል ከለና ብዛዕባ ቬሎን መርዓን ገለ እሱ እዩ ሕልምና። ደቂ ኣንስትዮ ካብ ቆልዑተን ከለዋ ብቬሎ ገይረን ክምርዓዋ እዚ ሓሳብ ከምዚ ፍሉጥ እዩ፣ ሓቂ ከለኺ። ደቂ ተባዕትዮ እውን እኮ ኣለና ንደልዮ ነገር። ግን ቬሎ ተዘይኮይኑልኪ እንታይ ትገብሪ? ካልእ መንገዲ ትረኽቢ። ደቂ ተባዕትዮ ልክዕ ከምኡ። ሓሳብ ኣለና ናና ንሓስብ ንደልዮ። ኣይኮነን ግን ካልእ መንገዲ ትረክብ። ሕጂ ሕሰብ ኣነስ እቲ መጀመርያ ክንምርዓው ከለና ቬሎ ኣይገበርናን። ምኽንያቱ እቲ ዝነበርናዮ ኩነታት ድዩ ዓቕምና ድዩ ኣይፈቕደልናን ነይሩ። ኣይገበርናን። ተመርዒ ሕጉስቲ ከዓ ነርኪ ሽዑ። ተሓጒስና ሓዳርና ንመርሕ ነይርና። ሕጂ ግን ሲ ንሕና ሲ የኽፍኣልና እዩ መርዓ ክንገብር። ንምንታይ ደኽፍኣልና? እንታይ ኮይንና? ጓልና መመርዓና እምበር ሕጂ ንሕና ምተመርዓና? እንታይ ማለት እዩ? እንታይ ኣለዎ? እሱ እኮ እዩ ደይረድኣካ። ቬሎ ተኸዲነ ምስ ደቀይ ምስ ቤተሰበይ ደይሕልፈሉ ምንም ሽግር የብለይን። ክነግረኪ ዝገርመኒ ተገብረ ነገር እዩ ዝነግረኪ ዘለኹ። ኣብቲ ገዛውትና እዩ። ኦኬ፣ እሺ። እቶም ሰባት ዓብዮም እዮም። ከምዚ ልክዕ ንሕና ትዛረብዮ ዘለኺ እዩ። እሺ። መርዓ ገይሮም። ሕጂ ካብቲ ጎረባብቲ ርሕቕ ኢሎም ሰብኣይ መፂኦም ኣብቲ ገዛውቲ። እንዳ ኣቦ ዮሃንስ ዳ እንተ ኮይኖም ኢሎሞ። ከምዚ ሪኦም ውራይ ደ ነገር ዝመስል። መርዓ ገብሩ ኣለዉ። ቧ፣ እታ ጓሎም ዳ ንእሽተይ ኣይኮነትን፣ እንታይ እዋን ትምርዓዋ ኣላ? ኖ፣ ኖ፣ እተን ሰበይቲ ኢሎም ባዕሎም እዮም ዝምርዓዉ ዘለዉ። ኣቦ ዮሃንስ ባዕሉ ተባሂሉ መንቸት ነገር ተገይሩ፣ መርዓ ተገይሩ። ሕጂ ግን መጻወትቲ ገዛውቲ ኮይኖም ክሓልፉ ከለዉ መርዓዊ ይብልዎም። ሰብ ደኣ ድብሎ ኣይስእንን እዩ። እሞ ንሰብ ክብል፣ ሰብ ከይብለኒ ኢለ ኣነ ውሽጠይ ዘሎ ድሌት ግደፍዮ ዲኻ ትብለኒ? ሰብ ደኣ ጌርካዮ ይዛረብ፣ ኣይገበርካዮን ይዛረብ። ከይተመርዖት ብቬሎ እንድያ ገለ እሞ ኣብ መርዓ ኣብ ዝኸድክወሉ ኣብ እንዳኾረኹ ገለ ሰብ ድማ ብዛዕባይ ክዛረብ ዲኻ ትደልየኒ? በሊ፣ ቅድሚ ሕጂ እውን ተናኺፍኪ ትፈልጢ እንዲኺ እዚ? ኩሉ ሻዕ ሸለል ኢለ ይሓልፎ ነይረ። ሕጂ ግን ብጣዕሚ ሲሪየስ ነገር ኮይኑ ዘሎ እዚ። እወ፣ ሲሪየስ ናይ ብሓቂ። እንታይ ክንገብር መስለኪ? ኣብ ናይ መበል 25 ዓመትና ወይ 25 ናይ ብሩር ክሳድ ክንገብር ከለና ሽዑ መልክዕ ዘለዎ ንገብር። ኣይገብርን። እሱ ኣኒቨርሰሪ ባዕሉ ዝኸኣለ። ኣነ መርዓ እየ ዝደሊ። መርዓ ቬሎይ ተኸዲነ ኣኒቨርሰሪ ይገብር፣ ገለ ይገብር። መርዓ እሱ ክንበጽሓሉ እንዲና። ንሰብ እንታይ ኢና ክንብሎ? ንመርዓው ኣለና ኢልና ዳ ክንብሎ? እወ፣ ዳይ ንብሎ። ዋ፣ እንታይ ገደሶ ሰብ? ብገንዘበይ ድገብሮ ሲ ሰብ እንታይ ገደሶ? ዝፈትወኒ ምሳይ ሓጎሰይ ይካፈል። እዚ ነገር ብጣዕሚ ሲሪየስ ነገር ኮይኑ። እወ፣ ሲሪየስ። እስኻ እኮ ደይርድኣካ ደሎ። ክንደይ ሻዕ ኣልዒልናዮ። ከምዚ ይጅመር፣ ይርሳዕ። ከምዚ ይጅመር፣ ይርሳዕ። በሊ እስከ ሕራይ ደሓን። መርዓስ ጌርና ንበል። ከመይ ክኾን ኢኺ ትደልዮ ዘለኺ? እስከ ናይ ልብኺ ንገርኒ። ከመይ ይኹን ትብሊ ዘለኺ? ሕሰብሉ እስከ። መርዓ። ከመይ ንግበሮ ኢኺ ትብሊ ዘለኺ? ንግበሮ ዲኻ ትብለኒ ዘለኻ ናይ ልብኻ? ክንደይ ሰብ ኢና ክንዕድም? ቸርች ኸ ክንነግሮም ዲና? ክንዕዶም ዲና? እንታይ ኢና ክንገብሮ? ከምዚ ምኽንያት እውን ክኾነና ኣብቲ ናይ 25 ዓመት ኣኒቨርሳሪና፣ I promise you፣ ከመይ ዝበለ ቬሎ ጌርኪ ዲዕ ዝበለ ክሳብ ገብረልኪ እየ። 25 ዓመት? 25 ዓመት ገና ንዑ ድማ ክንጽበ ኣለና የለናን። ምስ ኣረኩ ድየ ኣነ ቬሎ ገለ ዝደሊ? ኣነ ቬሎ ዝደሊ ሕጂ። እሱ ካልእ ናይ ባዕሉ ዝኸኣለ ኣኒቨርሰሪ ኣለዎ። እግዚኣብሔር ኣብኡ የብጽሓና። I don't know። ኣነ ግን ናይ ሕጂ ናይ ቬሎ ናይ ባዕለይ እየ ዝደሊ። ኣኒቨርሰሪ ኣይደሊ፣ ገለ ኣይደሊ። ዘይኸውን ነገር ኣይትበለኒ። ነቲ ሰብ ከ እንታይ ኢና ክንብሎ? ተሓጒሰ፣ ምሳና ተሓጎሱ። በቃ ብሓጎስና መዓልቲ ሕበሩና። ምሳና ተሓጎሱ። እንታይ ደኣ ክንብሎ? እዚ ነገር እዚ ብጭቕጭቕ ከንብረና ኣይክእልን እዩ። ሕጂ፣ ኦኬ፣ ንገርኒ እስከ፣ ከመይ ኢኺ ትሓስብዮ ዘለኺ? ከመይ ይኹን ትብሊ ዘለኺ? ኣረድእኒ እስከ። ሕጂ ዘረባ ኣምጺኻ። እዚ ደኣ ዝከኣል፣ እዚ ደኣ ጽቡቕ። ከምዚ እኮ እንተ ትብለኒ፣ ከምዚ እንተ ንማየጥሲ፣ ሎሚ መዓልተይ ጽቡቕ ምወዓልኩ ነይረ። ክንገብሮስ ብጣዕሚ ቀሊል እዩ። ኣይተሓሰብናሉን እምበር፣ እዚ ደኣ ጽቡቕ፣ ቀሊል እዩ። ሕራይ፣ ንመዓስ ይኹን ኢኺ ትብሊ ዘለኺ? ከመይ ይኹን ኢኺ ትብሊ ዘለኺ? ኣነ በዝን ክልተ ወርሒ ገለ ብጌርና፣ ኣዝማርና ጸዊዕና፣ ቤተሰብና፣ ቆይ እሞ መዓልቲ እሞ ክርኢ መጀመርያ። ሕጂ ደኣ ኤክሳይትድ እንዲኻ ጌርካኒ። ውይ። 20 ሰብ፣ እ? ኣዕሩኽትና ተፈተውና 20 ጌርና። 20 ሰብ ደኣ፣ ኦኬ፣ 20 ሰብ ኢልና ግን ንመን ኢና እሞ? ቸርችስ ንመን ንጸውዕ ኢና? ዓዲምና ንመን ኢና ንገድፍ? ቸርችስ ሙሉእ ንግበሮ። ቸርች ሰብሲ ክንፈላሊ ብፍጹም ኣይንኽእል ኢና። ቆይ እሞ እታ መዓልቲ እሞ ክሪኣ። ሕጂ ጁን 15 ቀዳም እያ ትውዕል። እንታይ ይመስለካ? ቀላል። ክልተ ወርሒ እኮ ትብሊ ኣለኺ። ክልተ ወርሒ እወ። ኬተሪንግ ክነገብር ንኽእል ኢና። ኣንቲ ናበይ ክትወስድዮ ዘለኺ ነገር እዚ? ቀሊል እዩ፣ ኣይትኽብዶ። ቀሊል ጌርና እሞ ንሕሰቦ። ምግቢ ድገብረልና እንድሕር ጌርና፣ ቬሎና ገለ ናይ ቸርችና ሰብ እንድሕር ዓዲምና፣ እቶም ድፈትዉና ሰባት ክንፈላልዮም ኣይንኽእልን ኢና። ሽኡ በቃ። ሕራይ ኬተሪንግ ገለ ሰብ ቸርች ባዕልኻ ትንሽ ትገብራ ኢኻ ኩሉ ግዜ? ውይ፣ ሕጂ ሰብ ደኺሙ ኣሎ። ሰብ ኣብ ብዙሓት ዓዲምናስ ንዑ ድማ ክግበሩ ገለ ክንብሎ? ሎሚ ድበላዕናዮ ምሽ ጥዑም በሊዕና፣ ንሰላም ክሓታይ መን ትገበረላ፣ ሽኡ ከምኡ ንገብር። እሱ ኣይሕስበካ ዶ? ኣይተጋፍሖ እንዶ እዚ ነገር ተኾንኪ። ምንም ድጋፋሕ ኣይኮነን። ግን ድማ ብደይ ቤተሰበይ ድማ ኣይኸውንን እዩ። ወዲ ሓትነይ ተወልደ ክመጽእ ኣለዎ ካብ ጀርመን። ኣሕዋተይ ኩሎም ካብ ኤውሮፓ፣ ኣሕዋተይ ኩሎም ክመጹ ኣለዎም። ኣንታ ትብለ ኣለኺ ስኺ። እሞ በይነይ ክስኣል? በይነይ? በይንና? ቸርች ሕራይ ኢለኪ። እወ፣ ቸርች ዳ ደይ ተርፍ፣ እዚ ሕቶ የብሉን። ቤተሰበይ ግን ክልተ ወርሒ ገለ ክህቦም እየ፣ ክዳለው፣ ክድውለሎም ሕጂ ባህ እንዳበሎም። እሞ ብሓንሳብ ተመርዒና መርዓ ጌርና ኢልናሲ ብደይ ስእሊ? ቀደምስ እወ ኣይነበረናን፣ ተመርዒና ወዲእና ገለ ኢልናዮም ብቴሌፎን ተወዲኡ። ሕጂ ብህይወት ከሎ ከምዚ ዓቢ ነገር እሞ ካብ ኤውሮጳ ካብ ገለንሲ መርዓ ንሃና ኢሎም ክመፁ? እንታይ ኣለዎ? ቬኬሽን ይኾኖም፣ ምሳና ይሕጎስ ይውዕሉ። ሕጂ ጁን ትሕሸና ወይ ጁላይ? ሕጂ እሱ ጥራይ ግበር። ኣይተኽብዶ ጆኻ። እንቋ ኣቕልል ኣቢልና 20 ሰብ ጌርና ከይንገብሮስ እንታይ ንስእሊ እንዲህ ደሊ ሰለኽ፣ ቬሎ እንዲህ ደሊ እወ፣ እሞ ስእሊ በይንኻ ይኸውን ድዩ? ምስ ቤተሰብ፣ ምስ ፋሚሊና ተሓጒስና፣ ምስቶም ትፈቱና ሓጎስና ዝደልዩ ሰባት ብሓንሳብ ንገብሮ። እዚ ትብለኒ ዘለኹም እቲ ቸርች እውን ኣይከኣኽለናን እዩ እቲ ቦታ። እወ፣ እሱ ደኣ ሓቅኻ ኣይኣኽለናን። እወ፣ ሆል ነካረ እዩ። ናይ ሎሚ ሆል ኣይፈተኻየን? ምሽ ጽብቕቲ ነይራ፣ ዴኮሬሽናን ኩሉ ነገራን ብዙሕ ስራሕ ከማን ኣየድልያን። እቲ ወጻእታት ተተሓሳስበኪ ድዩ? ንዋሕ ስበኒ። ካብዚ ዝበለጸ ዘሕጉስ ነገር እንታይ ኣሎ እስኪ ንገረኒ? እሞ ድጸሓፍ ገለ እውን ክህሉ እዩ፣ ዕድመ ገለ ምታት ገለ። እወ፣ እሱ ደኣ ደይተርፍ። እዋ። ወይ ጉድ። ካሜራ፣ ካሜራ ዝሓለፈ ግዜ ናይ ሰላምን ጽቡቕ ዝስእሊ መስል እንደ እዩ። በጃኺ ኢለኪ። ካሜራ ዝስእሉ ኣብ ቸርችና ንፉዓት ኣለዉ። ኣለዉ፣ እሱ ደኣ እወ ኣለዉ። እሶም ሰኣልዎ። እወ፣ ንርኢ፣ እሱ እዩ ድብለካ። ካሜራ ናህና ኣላ፣ ገይሮም ሰኣልዎ። ናይ ገዛ ካሜራ? እዚ ኩሉ ጸቢቅካስ ካሜራ ዘይብሉ፣ ካሜራማን ዘይብሉ? ዋ። ቁሩብ እባ ሕሰብ። ዋ። እሱ ደኣ ፕሮፌሽናል ሰኣሊ የድልየና። ቪድዮም ጽቡቕ ቪድዮ መዘከርታ እንድዩ ንደቂ ደቅና ንርእዮ ነገር እንድዩ። ዋ። ቬሎ ሚዜታትም የድልየና እዩ። ሓንቲ መሓዛ ኣለኪ፣ እዚ ኩሉ ሚዜ ኮይንና ንበዓል ዳዊት፣ ንበዓል ናቱ፣ ንሳቶም ድማ ሚዜታትና ክኾኑ ኣለዎም። ሓደ ክልተ ትማሊ፣ ትማሊ ሚዜ ኮይኖም ኣሽሓት ኣውፂኦም ናይ መርዓ ክዳንን ናይ ገለንሲ፣ ሕጂ ከዓ ከምኡ ክትብልዮ? እሞ በይንና ጠልጠል ኢልና በይንና ሓንቲ ሰብ ትገብሪ? ሓንቲ ሰብ መሓዙትና እንድዮም። ኣንቲ፣ ናይ ኩሎም መርዓ መሓዙት ክንደይ ኣውፂና ሕጂ ንናይ መርዑ፣ ናታቶም ኢልና ሚዜ ኢልናስ ክንደይ ኣውፂና ንሕና? እወ፣ እሱ ደኣ ግን ውይ፣ ንሕና እኳ። ብደይ መሓዙት ደኣ ደስ ዶ ይብል? ውይ፣ በጃኻ። ሕሰብሎም፣ ወፃእታቶም ሕሰብሎም፣ ኣሽሓት እዮም ከውፅኡ። ሕጂ ውፅኦም እንደገና ሕጂ ክትውስኽዮም? እሶም ባዕሎም ይጨነቑ፣ ዶንት ወሪ። እሱ ኣይጨቃጨቀናን እዩ። ግን መሓዙት የድልዩና እዮም። ክልተ ግን ካብ ንገብር ኣርባዕተ ሓሙሽተ ጌርና ንስእሊ ይፅብቐልና። ቪድዮ ከመይ ሎሚ ጽቡቕ ምሽ ውዒልና ብዝሕ ኢልና ኣድመቕ ኣቢልና ኣላ። መሓዙትና ድማ ደስ እንዳበሎም እዮም ዝገብሩልና። ምዝናዕ ብጣዕሚ ከቢድ ነገር እዩ። እታ ናይ ምግቢ ሰበይቲ ናይ ሎሚ ብጣዕሚ ጽቡቕ ምግቢ ነይሩ። ከይብዝሐት ንእስ ኣቢላ ዓይነት ከይበዝሐ። በጃ ኢለኪ ትጋፍሒ፣ እዚ ነገር እዚ ኣይተጋፍሕዮ። ኣየጸበቐልናን እዩ። ኣይተጋፍሕዮ። ይሪኣ ዘለኹ። ግደፊ፣ ሕጂ ገና እሱ ገና እንዲ ዘሎ ናብታ ገጽኪ ትኸዲ። ብዛዕባኡ ኣይተረዳዳእናን ኣይወዳእናን ኣለና፣ ከመይ ከም ንገብሮ። ጥራሕ እቲ ሕራይ ኢልና ኣለና ሕጂ። እወ እኮ ቀስ እንዳበልና ዳሕራይ ክስታይ ከየበልናሲ ሕጂ ፕላን ጌርና ቀስ ቀስ እንዳበልና ንግበር ንርኢ ነገር ንርኢ ኣለና። በላ ደሓን እቲ ክዳውንቲ ሎም ጌርና ክኖ ዝወዓልክን ንሱ ትህብየና። እዋ፣ እዋ፣ ናይ ሰብ መርዓ ክንደግሞ ተመሊስና ክንገብር። ኣንቲ ሰብ ክንደይ ወፃኢ ከውፅእ? ዋይ፣ ኣማን ናይ ሰብ ነገር ካልእ ሓድሽ ሕጂ ክገብራ? ውይ፣ ዶንት ወሪ፣ ናታቶም ምንም ደስ እንዳበሎም፣ ሓጎስናሲ ደስ እንዳበሎም እዮም ዝገብሩልና። ዶንት ወሪ፣ ናታቶም ምንም ኣይትጨነቕ። ሕጂ ቬሎና ንድለይ፣ ንደቂ ሓፍተይ ኩሎም ክድውለሎም። ሆፕፉሊ፣ ጁንሲ፣ ኣይ፣ ጥዕሞም እዩ። ጁን፣ ጁላይ ሓይሽ መስለኒ ግን። ጁን ገለስ ኣብ ኤውሮፓ ትምህርቲ ገለ ይዕጾን ይመስለኒ። እዋ። እዚ ኩሎም ኣሕዋተይ ካብ ጀርመን ኩሎም ክመጹ እዮም። ዓዲ ጥልያን ከምዚ ጌርና ክንሓልፋ ኢና። ምልደ ኣለኹ እንድሓን። ኣነ ካብ እንዳተጨቃጨቀካ ናብራ ምዕሻው ሓይሽ። ሪሊ? እወ። ናይ ብሓቂ? እውይ! ከምዚ እንተትብለኒ ደኣ ሕጉስ ኢለ ምወዓልኩ እንዴ ነይረ ሎሚ። ኦ ማይ ጋድ፣ ሪሊ? እንታይ ደኣ ክንገብር? ሓሳብካ ከይትቐይር። ኣይቅየርን እየ ደሓን። ኦ ማይ ጋድ! ኦ ማይ ጋድ፣ ሌት ሚ ኮል ሰኑ። ናይ ብሓቂ ተሓጒሰ። ፍቑራት ተኸታተልቲ መደብና ከመይ ቀኒኹም? ደሓን ዶ ኣለኹም? ኩሉ ጥዕናኹም፣ ሰላምኩም ኩሉ ምሉእ ክኸውን ናይ ሓቂ ጸሎትናን ትምኒትናን እዩ። ከነመስግነኩም ድማ ንደሊ። ብሓቂ ትሕግዙና ስለ ዘለኹም፣ ሼር ስለ ትገብሩ ንኻልኦት፣ ጽቡቕ ሓሳባትኩም ስለ ትጽሕፉልና፣ ሳብስክራይብ ስለ ትገብሩ ዘለኹም ብጣዕሚ ብጣዕሚ ደስ ይብለና፣ ነመስግነኩም። ምኽንያቱ ግዜ ወሲድና ነቲ ተዋስኦታት ንሰርሖ፣ ንስኻትኩም ደስ ኢልኩም ክትርእይዎ ክትመሃርሉ ድማ እዩ። ናይ ሎሚ ኣርእስትና ቬሎ ትብል ጉዳይ እያ። ናይ ሓቂ ብዛዕባ ቬሎ ጥራይ ክንሓስብ ዘይኮነስ፣ ካልእ ነገራት እውን ኣግፍሕ ኣቢልና ክንርኢ፣ ቬሎ ግን ከም ኣብነት ክንወስዳ ኢና ደሊና። ካብ ብቆልዓይ ዝተመነኽዎ እዩ ኢላ እያ ትዛረብ ነይራ። ናይ ሓቂ ካብ ብቆልዑትና ዝተመነናዮ ብዙሕ ነገር እዩ። ግና ኩሉ ዶ ይኸውን እዩ? ኣይኮነን። ነቲ ዘይኮነ ኸ እንታይ ኢና ንገብሮ? ሕልፍ ንብሎ። በቃ ኣቕልል ኣቢልናስ በቃ እዚኣ ኣይኮነትን ኢልካ ግድፍ ተብሎ። ክትገብሮ ትኽእል ግን ትቃለስ ትገብሮ። እዚ እንድሕር ክትገብሮ ክኢላ ኮይና ካልእ ታሪኽ እዩ። ግን ሓቂ ዘረባ ከምዚ ስሬኻ ብርእስኻ ኣውፃኢ ዓይነት ነቲ ሰብኣያ ከተጨንቆ ኢና ርኢናዮ። ከምኡ ዓይነት ተግባራት እዩ እቲ ትኽክል ዘይኮነ። ዓብ ሕቶ ሓቲትዋ፣ እንታይ ኢና ክንብሎ ንሰብ? መርዓ ዲና ክንብሎ? እንታይ ኢና ክንብሎ ክሳዕ ዝብል ዝፀበቦ ግዜ ነይሩ። ኣሕዋተይ፣ ናይ ሓቂ ገለገለ ነገራት ኣሎና ንምነዮ። ንምሳሌ ገለ ስራሕ ደሊና ንኸውን፣ ከምዚ ክኸውን እየ፣ ምስ ዓበኹ ከምዚ ክንገብር እየ ድበልናዮ ስራሕ ይህልኹ። ከምዚ ኢለ ቆልዑ ወሊደ፣ ከምዚ ገይረ ከዕቢ እየ፣ ከምዚ ከብፅሖም እየ። ምናልባት ግን እዚታት ኣይረኸብናዮን ንኸውን። እንተዘይረኸብናዮ እውን በቲ ዘሎና ግን ክንዓግብ ንእግዚኣብሔር ከዓ ከነመስግን ይግባአና። እግዚኣብሔር ኣምላኽ ዘይሃበና ሲ ምናልባት ስለ ዘየድልየና ይኸውን። ከመይ ኢልና ንፈልጥ? ስለዚ እቲ በቲ ተዋሂቡና ዘሎ ክንዓግብን ክንሕጎስን ዓብዪ ነገር እዩ። ኣብ ካልኦት ሰባት መርዓ ክትከይድ ከላ ኩሉ ሳዕ ንሳ ሓሪቓ ትመጽእ። ካልእ ኩሉ ሰብ እናተሓጎሰ እንድሕር ድሕርቓ ኮይኑ እዚ ቅንኢ እዩ። ካልእ ሽም ኣይወሃቦ፣ ቅንኢ እዩ። ቅንኢ ድማ መንሽሮ እያ። ኣብ ውሽጥኻ ትበልዓካ ሓያል ነገር እዩ ቅንኢ። ናይ ካልኦት ጽቡቕ ክትርኢ ከለኻ የንጸርጽረካ። ክንዲ ናይ ካልኦት ጽቡቕ ደሐጉሰካ ከምዚ ዝኸውን ነገር እንተ ደኣ ኣሎና ሎም መዓልቲ ካብ ልብና ከነውፅኦ እያ እታ ትምህርትና። ናይ ካልኦት ኣሕዋትና ክሐጉሰና በቲ ዘሎና ክንዓግብ እሞ ንእግዚኣብሔር ኩሉ ሳዕ እዚ ስለ ዘለኒ የመስግነካ፣ እቲ ዘሎና ጽቡቕ እናቆጸርና ንገሊኡ ድማ ሸለል ክንብሎ። ስለዚ ቬሎ ክትገብሪ ዘይከኣልኪ ዲኺ? ሕለፍ እዮ። ምናልባት ካልእ ነገር ደሊኺ ዘይኮነልኪ ዲኺ? ሕለፍ እዮ። ብኣንጻሩ በቲ ዘሎና እናረኣና ንእግዚኣብሔር ኣመስጊና ካብዛ ምድሪ እዚኣ ዕለት ዕለት እናተሓጎስና ንኻልኦት ድማ ሓጎስ ኮይንና ንሕለፍ። እግዚኣብሔር ኣምላኽ ይባረኽኩም። ስለ ዝነበረና ግዜ ንእግዚኣብሔር ነመስግኖ። ኣብቲ ዝቕጽል ክሳዕ ንራኸብ ደሓን ቀኒ።